እዛ ካርታ እዚኣ ወይ እዛ ሃገር እዚኣ ስማ መን ትበሃል ተዝብለኩም መን ምበልኩም ነርኩም? ዓባይ ብሪጣንያ፣ ኢንግላንድ፣ ዓዲ እንግሊዝ፣ ወይ ከዓ ብእንግሊሽ እንታይ ምበልናያ? UK፣ ኢንግላንድ፣ ብሪቴን ወይ ግሬት ብሪቴን። ኣብዛ ሃገር እዚኣ ዝነብር ሰብ ኣበይ ሃገር ኣለኹ ይብል፣ ወይ ከዓ ኣብዛ ሃገር እዚኣ ዝነብር ሰብ ንፈልጦ ሰብ ኣበይ ሃገር ይቕመጥ ኣሎ ንብል? ኣስዒብና ክንሪኦ ኢና። UK ትበሃል ሃገር ብኣርባዕተ ሃገራት ዝቖመት እያ፣ ወይ ከዓ ኣርባዕተ ሃገራት ሓቢረን ዝጽውዓሉ መጸውዒ እዩ። እታ መጀመርታ ንሪኣ ኢንግላንድ እያ። ኢንግላንድ ርእሲ ከተማኣ ለንደን ትበሃል። ስኮትላንድ ርእሲ ከተምኦም ኤድንብራ፣ ዌልስ ርእሲ ከተምኦም ካርዲፍ፣ ኖርዘርን ኣየርላንድ ወይ ከዓ ንሰሜን ኣየርላንድ ከዓ ርእሲ ከተማኣ ከዓ ቤልፋስት ትበሃል። እዘን ንሪአን ዘለና ኢንግላንድ፣ ስኮትላንድ፣ ዌልስ ሰለስቲአን ብሓባር ወይ ከዓ ሓቢረን ግሬት ብሪቴን ወይ ከዓ ዓባይ ብሪጣንያ ተባሂለን ይጽውዓ። ሰሜን ኤርላንድ ወይ ከዓ ኖርዘርን ኤርላንድ ምስ ተሓወሰን ተን ራብዐይቲ ከዓ ኣርባዕቲአን ብሓባር ዝጽውዓሉ ስም UK ይሕጽሮተ ቃል ኮይኑ ናይ ዩናይትድ ኪንግደም ዝውክል እዩ። ስለዚ ኣብዘን ኣርባዕተ ሃገራት ብሓባር ክንጽውዐን እንተ ደኣ ኮይንና ኣብ UK ኣሎ ሰብ ወይ ከዓ ኣብ ዩናይትድ ኪንግደም እዩ ዝቕመጥ ክንብል ንኽእል ኢና ማለት እዩ። ተስፋ ገብር ንእሽተይ ተማሂርኩም ክትኮኑ። የቐንየለይ።